ስምዑና ኣይንሰምዕ እናበሉ ዝቐነዩ ለምቅነ ሕጂ ሎማዓንቲ ከዓ ካሊእ ዘረባ ጀሚሮም ኣለዉ። እቲ ከምዚ ዓይነት ኣቕሪብናልኩም ዶ ሓበሬታ ኣምፂናልኩም ዝብልዎ ነገር ሒዞሞ ክጭለጡ ይኽእሉ እዮም ነይሮም። ግን ንሕና ክንዛረብ ስለ ዘለና በቃ ንሱ ስለ ዝኾነ እቲ ስራሕ ማለት እዩ ንዛረብ ኣለና ኣብ ናይ ሎማዓንቲ ቪድዮ። ከምኡ ብተመሳሳሊ ሕጂ እውን ንዛረበሉ ጉዳይ ኣሎ ብዛዕባ ጉዳይ ትግራይ። ንስኻትኩም ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም እዚ ርእይቶ እዚ ንቐደም ስምዕዎ። እዮብ ፍቕረ ኣየሽደን ንስኻ ትዛረብ ሓልዮት ህዝቢ ትግራይ እውን ከም ዝኾነ ርዱእ እዩ። ግን እቲ ከልቢ ይነብሕ ገመል ጉዕዙ ይቕፅል ወደሓንካ ሓውና ሽደን ክብል ገሊፅዎ ኣሎ ማለት እዩ። ክልቲኡ እዩ ዝኸውን። ንሕና ክንቅፅል ኢና እውን ክኸውን ይኽእል እዩ። ንሳቶም ስኢሎም ይቕፅሉ፣ ንስኻ ትዛረብ፣ ምንም ዝመፅእ ለውጢ የለን ይመስለኒ ማለት እዩ። ኣብ ናይ ሎማዓንቲ ቪድዮ እንታይ እዩ ተባሂሉ ዘሎ ኢልኩም ሓቀይ ተዳሊኹም ኣለኹም? ናበይ ሒዘኩም ሰግር ዘለኹም? እቲ ቀዳማይ ቪድዮ ኣዝዩ እንዲ ዝመስል ማለት እዩ። ሚኪ ትግራይ ሒዝዎ መፂኡ ዘሎ ደብዳብ ተጀሚሩና ኣሎ ብልዕሌና ይብል ኣሎ። ንስማዓዮም። ብልፅግና ግን መዳፍዕ ገይሩ ደብዳብ ኣካይዱ ናብ ዋጃ ማለት እዩ። ናብ ዋጃ ኣከባቢ ናብ ደቡብ ትግራይ ብከበድቲ መሳርያ ደብዳብ ኣካይዱ እዩ። ኣብቲ ዘካየዶ ደብዳባት እስካብ ሕዚ ዘለና ሓበሬታ ክልተ ቆልዑ ተጎዲኦም ከም ዘለዉ እዚ ሓበሬታ ኣለዎ። ዋልታን ማእገር ሓይልታት ፀጥታ ዘይብሉ ህዝቢ ንምግባር። ሓራይ ሕጂ ክሳብ ሕጂ ክልተ ህፃውንቲ ወይ ከዓ ክልተ ቆልዑት ከም ዝተጎድኡ እዩ ሓበሬታ ኣለና ይብል ኣሎ። እዚ ሓበሬታ እዚ ነቲ ህዝቢ ኣድላይ ኣይኮነን ነይሩ። እዞም ክልተ ህፃናት እዚኣቶም ንኸይጉድኡ ኣቐዲምካ ክትሰርሖ ዝግባኣካ ዝነበረ ስራሕ ብዘይ ምስራሕካ እዮም እዞም ቆልዑ እዚኦም ናብዚ ኣትዮም ዘለዉ። ሕጂ ዜና እንታይ ይገብረልና ንሕና? ኣይብላዕ ይስተ። እዚ እሞ ከዓ ዜና ሓዘን ዜና ሓጎስ እኮ ይሓይሽ እዩ። ክልተ ቆልዑ ተደብዲቦም ይብል። ንመጀመርያ ግዜ ክልተ ቆልዑ ተጎዲኦም በቲ ደብዳብ ማለት እዩ። ብዙሕ ነገር እዩ ክመፅእ። እዞም ከምዚ ዝበሉ በሃማት፣ እዞም ሓምሓም ዝኾኑ ከበሮ ሓምሓም ውግእ ንክኽፈት ዝፅዕሩ ዝቐነዩ ሰባት ሕጂ እንሆ ተመሊሶም መፂኦም ከምዚ ተገብረ ከምዚ ተገብረ ንሱ ንምባል እዮም እቲ ውግእ ንክኽፈት ደልዮሞ ነይሮም ዜና ንክሰርሕሉ ማለት እዩ። ካሊእ ነገር ኣሎ እንድሕር ዳ ኢልኩም ክትሰምዑ ኢኹም ኣብ ከይዲ። ኣብ ልዕሊ ትግራይናን ህዝባን ዘነፃፀረ ለውጢ ኣብ ጂኦግራፍን ዴሞግራፍን ከረጋግፅ ንፁህ ፕሮጀክት ቀሪፁ እናሰርሐ እዩ። ዕላማ እዚ ፕሮጀክት ድማ ብልዕሊ ህዝቢ ትግራይ ዝተማልአ ብሄራዊ፣ ፖለቲካዊ፣ ወታደራውን ዲፕሎማሲያውን ስዕረትን ብሄራዊ ውርደትን ንምርግጋፅ ዝዓለመ እዩ። ከም ሳዕቤኑ ድማ እኩይ ኣካይዳ ስርዓት ብልፅግና ኣብ ልዕሊ ህዝቢ ትግራይ ዓብዪ ጉድኣት ኣብፂሑን የብፅሕን ኣሎ እዩ። ኣብ ትሕቲ ወረርቲ ስደትን መዕቆቢ ጣብያታትን ተበታቲኑ ብጥሜት ሕማምን ዕርቃንን ይሃልቕ ዘሎ ብሚልዮናት ዝቑፀር ህዝብና እቲ ስምዕ እውን ስርዓት ኣገዛዝኣ ብልፅግና ንሓንሳብን ንሓዋሩን ቀዲዱ ደርቢዎ እዩ። ውዕሊ ፕሪቶርያ ማእኸላይ መንግስቲ ወይ ከዓ መንግስቲ ፌደራል ቀዲዱ ንሓንሳብን ንሓዋሩን ደርቢዎ እዩ ዝብል። ቅድሚ ሕጂ ግን እቲ ውዕሊ እዚ ኣይገዝኣናን እዩ፣ ብስሩ እውን ውዕል ዝበሃል ከምኡታት ዝበሃል ውዕሊ ኣይንፈልጥን እውን ይብሉ ነይሮም። እዞም ሰባት እዚኣቶም ጥዑያት ኣይመስለንን። እቲ ንሳቶም ጥራሕ ዝኸስዎን ዝወቕስዎን ጉዳይ ሒዞም እዮም ናብ ማይክሮፎን ዝመፁ። እንታይ ኢሎም ከም ዝተዛረቡ ይፈልጥዎም ድዮም ወይስ ዓጢኖሞም ብትኪ እዮም ዝመፁ ናብዚ ንክዛረቡ? ቅድሚ ሕጂ ተተዛረብሉ መንገዲ ዝፈልጥዎ ኣይመስለንን። እቲ ውዕል ብዕሊ ግደፉ እንዶ ከምኡ ይትበሉ ከምዚ ዓይነት ዘረባ ይትዛረቡ ክንብሎም ከለና ጥሒስና ኢና ይበተን፣ ለውጢ ዘየምፅእ ውዕል እዩ፣ ዋላ ሓንቲ ቁም ነገር ኣይገብርን ይብሉ። ካብኡ ብድሕሪኡ ኸ እቲ ውዕል ይጥሕሶ ኣሎ፣ ከምዚ ከምዚ ይግበር ኣሎ፣ እቲ ውዕል ተጣሒሱ ንመወዳእታ ግዜ ንሓንሳብን ንሓዋሩን ገለ ከዓ ይብሉ መፂኦም ማለት እዩ። ሕጂ ሕማም ኣለዎም። ብጠቕላላ ናይ ሕሙማት እኽብካብ እዩ እቲ ድርጅት እዚ ዝኾን ዘሎ ማለት እዩ። ጠቕላሉ ናይ ሕሙማት እካብ እንዲ ነይሩ። እዚ ከዓ መፂኡ ነታ ዓዲ እታ ናይ ቅድሚ ሕጂ ዝነበረት ናሬሽን ሒዝዋ መፂኡ ኣይቀየር ኣይበላ ኣናብብኡ ኣየመሓየሸ። 3 ዓመት ምልኢት ምንባቡ እውን ኣይተምሃረሉን። ኣፍተር ኦል ከማ እንዳበለ እንዳንቀጥቀጠ የንብብ ኣሎ። ተጠቓሊሉ እንትረአ ሕዚ ዘለናሉ ወድዓዊ ኩነታት ንቕድሚት ዘይኮነስ ናብ ካሊእ ዙር ጀኖሳይዳዊ ኩናት ዘእቱ እዩ። ብምዃኑ እቲ ዘንፀላሉ ዘሎ ኩናት ብናትና ሰናይ ድልየትን ተበግሶን ጥራሕ ሰላም ክረጋገፅ ከም ዘይንኽእል ተረዲና ኣለና። ማሕበረሰብ ቅድሚ ሕጂ ብናትኩምን ተበግሶን ሰናይ ድልየት ኣይተራእየን ነይሩ። ሕጂ እውን ብኸምኡ ከም ዘይመፅእ ትፈልጡ ምንባርኩም ኣፀቢቕኩም ትፈልጡ ኢኹም። ብስሩ ግን እንታይ እዩ ከየምፅእ እቲ ማሕበረሰብ እዚ ዋላ እንተተዛረበ ሲ ጉዳይና ድዩ ኮይኑ ዝብል ናታትኩምን ኮራኹርኩምን ሒዝኩም ኢኹም ትኣትውዎ ዘለኹም እቲ ጉዳይ ማለት እዩ። እቶም ኮራኹር ከዓ በዓል መን እዮም? ሃይለ ደደቢት ሓደ እዩ፣ ስታሊን ክልተ እዩ፣ ኣለዉ ካልኦቶም እውን ማለት እዩ። ሚኪ ትግራይ ሳልሳይ እዩ፣ ዝኾነ ጎዲፋይዶ መን ገለ ዝበሃሉ ኣለዉ። ኣወል ስዒድ ድማ ብንየ ኮይኑ እቲ ዋና ከልቢ እዩ ማለት እዩ፣ ወይ ከዓ እቲ ዕግና ከልቢ ንሱ እዩ ከዓ ሒዝኩም ናብዚ ጉዳይ እዚ ጥጥቕ ዝብል ዘሎ። እቲ መጀመርያ ግዜ እቲ ህዝብኹም ዝነግረኩም ዘሎን ኣብቲ እቲ ንስኻትኩም ትጸልእዎ ማሕበረሰብ መግደፍዎ፣ ንጸልኦ ኢና ኢልኩም ተቕምጥዎ፣ ወይ ከዓ ክንሰምዖ የብልናን ዝበልኩሞ፣ እቲ ክስማዕ ኣለዎ ትብልዎ መንእሰይን እቲ ክስማዕ ኣለዎ ትብልዎ ህዝብን ዘሳተፈ ምይይጥን ናይ ዝርርብ መድረኽን ጌርኩም ሓደ ውሳነ ንኽትውስኑ ብቑዓት እንተትኾኑ ከምዚ ዓይነት ጸገም የጋጥመኩም ኢለ ይሓስብን። ሓደ መወዳእትኡ እከለን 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 ኢልኩም ደፊእኹም ደፊእኹም ክሳብ ጽልኡ ጸሪፍኩም ጸሪፍኩም ዝኸደ ሰብ ከምዚ ገይሩ ከድዒና ከይዱ ኢልኩም ተወኺዩ ትውዕሉ። ኣብ ምብካይ እዮም ዘለዉ ክሳብ ሕጂ። ብዛዕባ ጌታቸው ገዲፉና ከይዱ ዝብልስ ክሳብ ሎሚ እዮም ዝበኺዩ። ክሳብ ሎሚ ማለት እዩ። ብዛዕባ ጀነራል ታደሰ ሕጂ ጀነራል ታደሰ ወረደ ሕጂ ገዲፍዎም እንተዝመጽእሲ እንታይ እዮም ክብሉ? ይኺደልና፣ ጥፍኣልና፣ ዕዙም መግለጺ ይህብ፣ ገለመለ፣ እዚ ዶ ሰብ እዩ፣ ገለገለ ኢሎም ወዲኦም ኣለዉ። ንኣብነት ከይደ እየ በሉ ተይሉኸ? ከይደ እየ በቃ ገዲፈኩም የቐንየልና፣ በቃ ክኸይድ እየ። ሽዑ ኸ እንታይ ይብሉ? ከዲዕና ከይዱ ከምዚ ገይሩ ውፃልና ገለ እናበልካ ጸኒሕኻ ማለት እዩ። ሕጂ ሓሚምኩም ኢኹም ዘለኹም። ሕክምና የድልየኩም እዩ ነይሩ። ፈርስት ኦፍ ኦል ትሪትመንት ዘድልዮ ሰብ ወይ ናብ ኣማኑኤል ወይ ከዓ ናብ ናይ ጥዕና ማእኸል ክኣቱ ዘለዎ ኢኹም። ፕሬዚዳንት ዶ ገለ እናገበርኩም ትሸምዎም ዘለኹም ማለት እዩ። ኣነ ከም ዝመስለኒ እዚ እዩ። እቲ ጥፍኣት እውን ንሱ እዩ። ኸዚ ሃንዛና ቅድሚ ኸዚ ከይመስሎም ሃምሃማይ ኩሉ ትግራዋይ ስንቂ ከይቐብል ስናቅ ከይቐብል በቃ ከይኸድ በረኻ ከደልዮም ይኺዱ እርሰ በርሶም ባዕሎም ይጎረሎም ኣታ ይወድኡ ባዕሎም በቃ ካብዚ ዝበለ እንታይ ክመፀና ሕና ታይስ ታይስ ክመፀ ትግራዋይ እዚ ኩላ መንእሰይ ሓሪሩ ቀሪዩ ጥብስ ኢሎም ቀርዮም ህፃውንቲ ቆልዑ ቁስልና ለይሓወየ ካልኣይ ቁስሊ እዩ ልመፀና ኣሎ። ልቦና ግበር ህብረተሰብ መንእሰይ ውነ ግበር ቆልሕ ኢልካ ከይትሪኦም እውን በኩታ በቃ ቆልሕ ኢሉ ከይርኢ። ዘነዶ መሪርዎን እዩ ዘሎ። ሓሳበን ዝገልጻ ዘለዋ እውን ብመረረት እዩ። ብጣዕሚ ተጣዒሰን፣ ብጣዕሚ ተናዲደን፣ ብጣዕሚ ተቆጢዐን እየን ዝዛረባ ማለት እዩ። እዚአን ዝበሃላ እውን ኣይኮናን። እዛ ኣዶ ኢለ እንተጸዋዕኹን ማለት እዩ፣ ከምዚ ዓባይ ሓፍቲ ገለ እትኸውን እያ ማለት እዩ። እቲ ውሽጣ ዘሎ ግን ትዛረቦ ኣላ። እንተደልዮም ባዕላቶም ይውረድዎን። ድሕሪ ሕጂ ሲ እንታይ ኢና ክንገብረሎም ዝደልዩ እዞም ሰባት እዚኣቶም ዝብል እዩ። ሕጂ እውን ብተመሳሳሊ እታ ናሬሽኖም ሓንቲ እያ። 2013 ዓመተ ምህረት ትመስል 2008 ዓመተ ምህረት ተመሳሳሊት እያ። ዋላ ሓንቲ ኣፈላላይ የብሉን። እቲ ግዜ 5 ዓመት ሰጒሙ እዩ ወይ ከዓ ኸይዱ እዩ ማለት እዩ። ንሳቶም ግን ቅድሚ 5 ዓመት ዝዛረብዎ ዝነበሩ ዘረባ ይትረፍ ዶ እታ ኣዘራርባ፣ እቲ ዘረባታት ገለገሊኡ እውን ኣይቀየርዎን ከም ዘለዎ። ሰብ ምዕባለ ከምጽእ ግድን እዩ፣ ለውጢ ከምጽእ ግድን እዩ። ብሓሳብ፣ በዘራርብኡ፣ በካያይድኡ፣ ብኣልያንስ ምፍጣር ዋላ ብዝተፈላለየ መንገዲ። ኣብ ትግራይ ትማሊ እንዳዋጋዕና ነርና ምስ መሓዙተይ። ካብ ቀጻሊ ዓመት ዘይሓልፍ ፖለቲካዊ ዕላማታትን ራእይታትን ምህናጽ ወይ ከዓ ንዓመታ ዝቕየር ሓሳብ ሒዝካ ምምጻእ ከም ሓደ ስትራተጂያዊ ኣካይዳ ዝቑጸረሉ ኣካይዳ እዩ ማለት እዩ። ሓሶት ከም ስትራተጂ፣ ከም ጫፍ ብልሒ ተገይሩ ይውሰድ ኣሎ። ንኣብነት ዓሚ እኮ ከምዚ ትብል ነርካ እንድሕር ደኣ ኢልካዮ ማለት እዩ፣ ፖለቲካ እዩ። ምስ ረብሓ ኢኻ ትኸይድ። ንምንታይ ዘይቕየር ሰብ የለን። ክትቅየር ኣለካ። ኣብኡ ኣይኮንካ ተሸኺልካ ክትነብር ዝብል ኣተሓሳስባ ኣለዎ። ዋ፣ 5 ዓመት፣ 50 ዓመት፣ 20 ዓመት ዘይቕጽል ራእይ እንድሕር ኮይኑሲ፣ እዚ ራእይ ውልቀ ሰብ እውን እኳ ኮይኑስ ክቐጽል ኣይክእልን። ሰብ ውልቀ ሰብ እኳ ውልቀ ሰብ ሕልምታትን ራእያትን ኣለዎ። ዓመታት ግን ዝሳገሩ ኣለዎ። ናይ ነዊሕ እዋን እቅዳት ዝበሃሉ ወይ ከዓ ትልምታት ዝበሃሉ። ከም ዓዲ ግን ን5 ዓመት ዘይጸንሕ ስትራተጂ ድና ሓንጺጽና ንብገስ ብስሩ። ዓሚ ትዛረቦ ነበርካ ለብዘበን ዘይምድጋም ሓሶት እዩ። ስትራተጂ ክኸውን ኣይክእልን። ወይ ከዓ ብኻልእ ኣበሃህላ ነቲ ትዛረቦ ዝነበርካ ነገር ሲ ኣሉ ናይ ምባል እምበር ምሕሳው እንተዘይኮይኑ እምበር ካሊእ ነገር እሞ እንታይ እዩ ክበሃል ዝኽእል? ሕጂ እዚኣቶም ከዓ እቲ ዓሚ ዝደግምዎ ዝነበሩ፣ ዓሚ ዝብልዎ ዝነበሩ ናይ ሰላም ፃውዒታት ወዘተ ገለ ብምሉእ ገዲፎም እቲ 2013 ዓመተ ምህረት ዝኸድሉ ዝነበሩ ግጉይ ሱቕ ኢልካ ጫፍ ዝሓዘ ኣካይዳ ማለት እዩ። መወዳእቱ ናብ ውግእ ዘኽይድ ናይ ህልኽ ኣካይዳ ንሳ እታ ወረቐት ሒዞማ መፂኦም። ብጠቕላላ እውን እታ ውዕል ሰሪዝዋ ዘሎ ኣካል ሲ ባዕሎም እዮም ማለት እዩ። እቲ ማእኸላይ መንግስቲ ብውሽጢ ብሽርሕን ብጉርሕን እዩ ዝስርዛ ዘሎ። ምኽንያቱ ኣብ ልዕሊኦም፣ ኣብ ልዕሊ ህዝቢ ፅዕንቶ ክፈጥር። ንሳቶም ግን ብቁልዕን ብጋህድን እዮም ቀዲዶም ደርብዮም እቲ ወረቐት። ስለዚ ማንም ከሳሲ ገይሮም ከቕርብዋ ኣይክእሉን ነይሮም ኣብዚ ጉዳይ እዚ ማለት እዩ። ንህዝቢ እውን ክሰምዑ ኣይከኣሉ። አለ ብሏል። ዛሬ ወንበሩን ስልጣኑን ከተረከበ በኋላ ያደረገው ንግግር አለ። የጦርነት ድባብ አለ። ፕሪቶሪያ ቀዶታል። የብልጽግና መንግስት ፕሪቶሪያ ሰላም ስምምነትን ቀዶታል። ብዙ ታግሰን ህዝባችን እየጠፋ የተበተነ ህዝባችን አሁንም የተበተነ ነው። ዓለም አቀፍ ህብረተሰብም ምንም እንትን ማድረግ አልቻለም ማለት ነው። ጥቃት ሊፈጽም ይችላል። ፋብሪካ ሊያወድም ይችላል። ከተማ ሊደበድብ ይችላል። መስሪያ ቤቶች ምናምን ምናምን ሊያወድም ይችላል። ብልጽግና ያለው አቅም እሱ ነው። ብልጽግና ያለው አቅም እሱ ነው። ማድረግ ከፈለገ ማድረግ እችላለሁ የሚለው ይህን እግረኛ እልካለሁ ካልክ ደግሞ አቅምን አይተም እንትን ማድረግ ነው። ሓራይ ንሕና እቲ ውዕል ቀዲድዎ እዩ፣ ክሳብ ሕጂ ውዕል ኣብ ኢዱ የለን፣ ዓለም ማሕበረሰብ ዓለም ክሰምዓና ኣይከኣለን ወዘተ ወዘተ ዝብል እዩ። ማሕበረሰብ ዓለም እንታይ ይብል ከም ዘሎ ኣብቲ ዝቕፅል ዘሎ ትሕዝቶ ናይቲ ቪድዮታት ካብ ዝረቡ ዘለዎ ማለት እዩ። ኣብቲ ክልቲኦም ዓበይቲ ግሬት ብሪቴን ወይ ከዓ እንግሊዝን ማለት እዩ ብጠቕላላ ካብ ዩሮፒያን ዩኒየን ከዓ ብተመሳሳሊ ዓሪፍኩም ኮፍ በሉ፣ ውግእ ዘልዕል ሕጂ ኣብ ሰዓት እዚ ኣይንደልን ኢና ማለት እቲ ውግኣት እውን ንባዕሉ ዳርጋ ናብ ምዝዛም ገጻቱ እዩ ዝኸድ ዘሎ። እቲ ብዓለም ዘሎ እውን ፈሪሑ፣ ገለገሊኡ ፈሪሑ፣ ገለገሊኡ ከዓ ኢኮኖሚኡ በሊዕዎ ማለት እዩ፣ ወይ ከዓ እቲ ዝነበሮ ሉዓላውነት ከስእነኒ ይኽእል እዩ ብዝብል ስግኣት እናወፀ እዩ ዝርከብ ዘሎ። ዘ ኦንሊ ንሕና ኢና ተመሊስና ናብቲ ዝነበርናዮ፣ ከም ከልቢ ተመሊስና ትፋእና ንልሕስ ዘለና ማለት እዩ። እዚ ኣካይዳ እዚ ዝወደቐ ኣካይዳ እዩ። ባዕልኻ ተሰሓሒትካ ክተብቅዕ ከለኻ፣ ባዕልኻ እቲ ውዕል ብመሰረት እቲ ውዕል ኣይከይድን ኢልካ ነፂግካ ነዚ ኣካላት እዚ ብምሉኡ ኣካይድኡ፣ ኣሰራርሕኡ፣ ኣፈፃፅምኡ ገዲፍካዮ ኣየድልን ኢልካ እቶም ዝወዓሉ ሰባት ኣባሪርካ ኩሎም ክተብቅዕ ከለኻ ማለት እዩ እቲ ውዕል ተጣሒሱኒ እዩ ተቐዲዱኒ እዩ ሽዑ ዘድሕነካ ኣይኮነን። ምናልባት ከድሕነካ ዝኽእል ኣሚንካ ትገብሮ ዘለኻ ነገር እንድሕር ደኣ ኮይኑ እሞ ወፅኤት ኢልካ ጥራሕ እዩ። ከምኡ እንተኢልካ ክትድሕን ትኽእል ትኸውን ኣይፈልጥን፣ I don't know። አቅምን አይተን። ድሮን ይኹን ጸረ ድሮን ስለ ዘይብልና ኣይኮነን። ኣለና ዘይብልናን ዝብል ኣይኮነን ዝምልስ ዘለኹ፣ ግን ስለ ዘይብልና ኣይኮነን። እቲ ኩነታት ኣጽኒዕካ ስለ ዝግበር እዩ ዝብል ክትሕዙለይ ስለ ዝደለኹ እዩ። እሞ እዚኣ ድሮናት ንሰድድ ኣለና ዝብል ናይ ስግኣት ኩነታት ንምፍጣር፣ ስግኣት ንምፍጣር ኣብ ህዝቢ ዋዕ ኩናት ክጅመር ድዩ እታገደፉና ከምዚ ክብል፣ ህዝቢ ከምኡ ክብል፣ ሰራዊት ክበታተን፣ ህዝቢ ክበታተን ኣፍሪሕኻ ስጊእኻ ንምእታው ዝተሓሰበ ስለ ዝኾነ። ደሓን ሕጂ ንሕናማ ኣፍሪሖም ድዮም ክኣትዉ ደልዮም፣ ኣስጊኦም ድዮም ክኣትዉ ደልዮም፣ ከየፍርሑና፣ ከይንሰግእ፣ ክንብርትዕ ገለ ወዘተ። እዚ ዕጥቂ ስለ ዝሓዝና፣ እቲ ንዕኡ መከላኸሊ ስለ ዝሓዝና ንሱ ኣይወቅዕን ማለት ኣይኮነን። ብሓፂሩ እንተልዩካ እውን ትዋቃዕ ኢኻ ዘለኻ እምበር ተትርፎ ኣይኮንካን ዘለኻ። ንሕና ንብለካ ዘለና ሲ እንተይተታኾስካ ክተርፍ ኣይክእልን ዶ? ንሱ ዶ ኣይትገብርን ኔርካ? ነዚ ዶ ኣይትሰርሕን ኔርካ? ክንዲ ገለ ትኸውን ሰብኣይ ዓብዪ ሚድያ ከፊትካ ገለ ሚልዮን ህዝቢ ብድሕሬኻ ሰሊፍካ ከምዚ ዓይነት ንሕና እኮ ኣለና እዩ ክንትኩሶ ስለ ዘይደለና ኢና እምበር ገለ ገለ እናበልካ 21 ክፍለ ዘበን ኣብ መወዳእታ መሳርሒ ሙሉእ ዕንወት ኣብ ዘብፅሓሉ፣ ሙሉእ ዕንወት ኣብ ዘብፅሓሉ፣ ንሱ ጥራሕ ዘይኮነስ ዕንወት ሰዓራይ ኮይኑ ዝወፃሉ ውግእ ንምኽፋት እትዳለዉ ከማኻትኩም ዝኣመሰለ ቀሽም ወይ ከዓ በሃም ናይ 21 ክፍለ ዘመን ኣነ ርእየ ኣይፈልጥን። ተርኢና ንስኻትኩም ኢኹም መጀመርያ ንርኢ ዘለና ካብ ንውለድ ማለት እዩ። ዘን መፈፀምቱ እንታይ እዩ ዝኸውን? ሕጂ ክንትኩሶ እኮ ንኽእል ነርና ኢና፣ ገለ እኮ ስለ ዘለና እኮ እዚ የብልና መሲልኩም ድዩ? ገለ እንታይ ይገብረልና? ተኩሶ ይተኩሶ ሲ እንተልዮ ቅምጦ በቃ። ዝኾነ ሓደጋ እንድሕር ደኣ ክመፅእ ኮይኑ ሽዑ ክንጥቀመሉ ማለት እዩ እቲ ዘሎ። ሕጂ ንሕና ግን ንብለካ ዘለና ንስኻ ክትትኩስ ኢኻ፣ ፅቡቕ፣ ንስኻ ክወቅዕ እዩ። ተይወቅዐ እቲ ምትኳስ ንባዕሉ ሲ ናይ ሳይኮሎጂካል ፅዕንቶን ናይ ሳይኮሎጂካል ፍርሕን ኣብ ህፃናትን ገና እኮ እዮም። ትማሊ ክትኮስ እንተሎ ሕጂ እውን ደቂሱ ዝብህርር ዘሎ ህፃን ትግራይ ኣብ ዘለዎ ዓዲ እኮ እዩ መሊሱ ተመሊሱ ተኹሲ ክለዓል ማለት እዩ። ሶ ንስኻ ነቲ ዘሎ ሕጂ ወለዶ፣ ነቶም ህፃውንቲ፣ ነቶም መንፈስ ናይ ትምህርቲ 3 ዓመት 4 ዓመት ኣቋሪፆም ፀኒሖም ሕጂ እንደገና ከም ብሓዱሽ ቀዳማይ ኢሎም ኣትዮም ሃ ሁ እናበሉ ናብ ትምህርቲ መንፈስ ዝምለሱ ዘለዉ ቆልዑ ሲ ንሓንሳብን ንሓዋሩን ሓደ ጀነሬሽናል ጋፕ ምእንታን ክህሉ፣ ድንቁርና ምእንታን ክፍጠር ዓውደ ተኹሲ ትግራይ ዘይኮነት ኢልካ ትነብሕ ዘለኻ ማለት እዩ። ከም በዓልኻትኩም ዝኣመሰለ ሰብ ኣነ ዝብሎ ነገር የለን። ንሰምዓኩም ኣለና። ተተዓርፉ ፅቡቕ ነይሩ። ተዘይዓሪፍኩም ግን ኦፍ ኮርስ ንሱ ክመፅእ እቲ ትብልዎ ዘለኹም እዚ እኮ ምንም ዋላ ሓንቲ ለውጢ የብሉን። ዋላ እታ ናቱ ድሮን ትምፃእ መፍቲ ሰማይ፣ ዋላ ንስኻትኩም ፈንጭልዋ፣ ዋላ እታ ናቱ ወፂኣ ትፈንጭላ እንታ ናትኩም ሲ ዋላ ሓንቲ ለውጢ የብሉን። ናብቲ ህዝብስ እቲ ድሮን ተተኩሱ ዝብል ቃል እዩ። ወይ ከዓ እቲ ድምፂ ንሱ ይሰምዕ እምበር እቲ ኢንተርሴፕት ምግባርኩም ወይ ገለ ኣይኮነን። ትውግእ እዩ። ትውግእ ድማ ብሳይኮ እዩ ዝካየድ ዘሎ። መፀተይ መፀት ናይ ባዕሉ ምድላው ዝገበረ ናይ ባዕሉ ዓቕሚ ዘለዎ ሰራዊት ኣሎ። ሰራዊት ዝምልሶ እዩ ዝኸውን ማለት እዩ። ዶክተር ደብረጽዮን ይህ የሞት መልአክ እንደ በፊቱ አይነት ፕሬዚዳንት ሆኖ ሊመራ አይችልም። ለዶክተር ደብረጽዮን ጊዜ የሚሰጥበት ሁኔታ ላይ አይደለም የትግራይ ህዝብ ያለው። When I say ደብረጽዮን, I'm not saying individually ደብረጽዮን ብቻውን አይደለም ያልኳለው፣ የደብረጽዮን አድሚኒስትሬሽን። ደብረጽዮን ስል ደብረጽዮን ብቻውን አይደለም፣ የደብረጽዮን አድሚኒስትሬሽን እስካለ ድረስ ትግራይ በሰላም መኖር አትችልም። ስለዚህ ትግራይ ውስጥ ከጥግ እስከ ጥግ ድረስ ለሚሆነው ነገር በሙሉ ተጠያቂው ህወሓት ነው። እቲ ካብ መረበቱ ውስጥ ሕራይ፣ እታ ትብላ ዘላ እታ ሓፍትና ማለት እዩ፣ እታ ማርያማዊት ትበሃል ዘላ፣ እታ ትብላ ዘላ ቃል ብቓል እያ ትኸውን ዘላ። ዋላ ሓንቲ ኣፈላላይ የብላን። እቲ ሰብኣይ ናይ ጸገም ጻውዒት እዩ ዘቕርብ ዘሎ። ሕጂ እውን ካብ ቃሉ ኣይተቖጠበ፣ ኣይተኣረመሉ፣ ኣካይዱ ኣየመሓየሸ፣ ልዝብ ኣይፈልጥ፣ ናይ ዲፕሎማሲ ኣካይዳ የብሉ፣ ራእይ የብሉ። እቲ ዝሪኦ ዝነበረ እንታይ ምዃኑ ይፍለጥ። ራእዩ እዚ ተነይሩ ዕንወት እዩ ማለት እዩ ብሓፂሩ። እዚአን ዝሓዘ ሰብ እዩ ክመርሓና ኢሎም ኮፍ ኣቢሎሞ ዘለዉ። ኣነ ከዓ በዚ ናይዚ ኣካይዳ ታህዋኽ እንታይ ከም ዝፍጠር ቀዲመ ነጊረኩም እየ። ማለት ተነዊሑስ ወርሒ ዶ ይጸንሕ ይኸውን? ኣካይድኡ ከም ሽኩል ዝብኢ እዩ፣ ቀርኒ ከፍቲ ዝሕዝ ማለት እዩ። ዘይኮነ ነገር እዩ ዝነክእ፣ ኣብ ዘይኮነ ነገር እዩ ፕሬስ ዝገብር፣ እንታይ ምዃኑ ኣይፍለጥን። ከምኡ እዩ፣ ታህዋኽ ኣለዎ። ሓደ ክዛረብ ከሎ በል ተባሂሉ ዝዛረብ ሰብን ሓሲቡ ረጊዑ ንነገራት ማለት እዩ። ንነገራት ሲ ካብ እስካሌት ምግባር ሲ ዲስካሌት ምግባር ናይ ምዝሓል ስራሕ ዝሰርሕ ሰብ በቦይኖም እዮም። ፍርቂ መንገዲ እዩ እቲ ሓደ። ናይ ግድን ብሱል ዘረባ ወይ ከዓ ፈጣን ዘረባ ዝዛረብ ሰብ ገለ ኣይኮነን ዘድሊ። ኣብዚ ሃንድሊንግ ኣተሓሕዛ ንባዕሉ ርግእ ምባል የድሊ እዩ። ከምዚ ርግእ ምባል ክበሃል ከሎ ኒውትራላይዝድ ዝኾነ ዝመስል ግን ከዓ ዘይኮነ ንዓዱ ዝሓስብ ሰብ እዩ ዘድልየካ። ንዓዱ ዝሓስብ ግን ኣብ ነገራት ክረአ ከሎ ግን ዳሕና ኢፌክቱ ሲ ናይ ኒውትራላይዝ ናይ ምቅፅፃል ዘይኮነስ ናይ ምብርራዕ ዘይኮነ ጉዳያት ስኢልካ ስኢልካ ምልኳስ ከም ክርቢት ዘይኮነስ ግን ንነገራት ሲ ብዝሓሸ መንገዲ ኢቭን ክቃፀል ዘለዎ ነገር እውን እንተኮይኑ ካሊእ ነገር ከየቃፀለ ክቃፀል ዝገብር ሰብ እዩ ዘድሊ ኣብዚ ሕጂ ሰዓት ማለት እዩ። ሃንድሊንግ እዩ በቃ ኣብዚ ሕጂ ሰዓት ዘድሊ። ብሓፂሩ ከምዚ ናይ ሕጂ ዘሎ ስቕ ኢልካ ፈቆዶ ኣኼባ ከይድካ ቦሎ ጉመዶ ሕረዶ ዝብል ወዘተ ስቕ ኢሉ መግለፅታት እንዳንበበ 40 ዓመት ዝቕመጥ ሰብ ኣየድልን። ብሓፂሩ ኣድላይ ኣይኮነን። ዝተፈናቀለን ዝተሰደተን ህዝብና ብጥሜት ሕማምን ዕርቃንን ክሃልቕ ተበይንሉ ይርከብ። ከምዚ ዝበለ ንህዝብና ብሰላሕታ ዘጽንት ከምኡ እውን ትግራይ ካብ ሃዲድ ሕገ መንግስታዊ ስርዓት ወፂኣ ቅጥዒ ኣብ ዘይብሉ ምምሕዳር ወዲቓ ክትብተን ዝገብር ሽርሒ ተቐቢልካ ምኻድ ንፖሊሲ ጥፍኣት ጸላእቲ ህዝቢ ትግራይ ዕዉት ዝገብር ብሔራዊ ውርደት ብምዃኑ ህልውናናን ድሕንነትናን ክነውሕስ ብሔራዊ ክብርና ልኡላውነትናን መሰል ዓርሰ ውሳነናን ክነረጋግጽ ዘኽእለና ብከባቢ 2.8 ሚልዮን ህዝቢ ዝተመረጸ ተወንዚፉ ዝጸንሐ ቤት ምኽሪ ብሔራዊ ክልላዊ መንግስቲ ትግራይ ናብ ስርሑ ክምለስ ኣድላይ ኮይኑ ተረኺቡ ኣሎ። አንፈልግም፣ ብልጽግና አይፈልግም። እሺ፣ በዚ መሰረት እዚ መሊስና ኣለና ማለት እዩ። በዚ መሰረት እዚ እቲ ተዓቂሩ ዝጸንሐ ቤት ምኽሪ መሊስናዮ ኣለና። 2 ዓመት ድዩ ገለ ዝኾነ ዓመት ምስ መርሐ ውግእ መጺዎ ነይሩ። ሕጂ ናብኡ መሊስናዮ ኣለና። ሓራይ እንታይ ኢልዎም ነይሩ ቅድሚ ሕጂ? ግድ የለም እናንተ የሚመቻችሁ ምረጡ አሉ። የሚመቸን ጌታቸው ነው አሉ። ጌታቸው ፕሬዝዳንት ሆነ። ጌታቸው በፍጹም አንፈልግም ብሎ አባረሩና የሚመቸን ታደሰ ነው አሉ። ታደሰ ተመረጠ። አሁን ደግሞ ታደሰ ሲባረር እንጠብቃለን። እኛ ሰው አልመረጥንም። መራጭ እነሱ ናቸው። መርጠውም አይስማማቸውም። ኣብዚኣ ትኽክል ኢሉ እየ ዝብል ዘለኹ። በቃ ኣብዚኣስ ትኽክል ይዛረብ ዘሎ። ንዕኡ ክመጽእ ከሎ ንጀነራል ታደሰ ማለት እዩ፣ መጺኻ ኣለይ ዶ ክጽበየካ ገለ እናበሉ እናጨብጨቡ ከም ዝተቐበልዎ ንፈልጥ ኢና። ሕምባሻ ቆሪሶም ገለገለ ገይሮም ማለት እዩ። ዳሕራይ ሕምባሻ ቆሪሶም ነቲ ክባረር ከሎ እውን እንታይ ከይገብር ነይሩ ቀደሙ፣ እንታይ ከ ዓቕሚ ኣለዎ ገለገለ ክብሉ እዮም ተሰሚዖም፣ ሓቀይ ዶ? ድሓር ነዚ እውን ከምኡ በቃ ንስኻ ግን ዝሓሽካ ኢኻ ዓቕሚ ዘለካ ገለገለ ኢሎሞ። ዋ ኣንታ እሞ ለውጢ ዶ ኾን ኣይመፅእ፣ እቲስ ንእሽለይ ዶ መንእሰይ ዶ ኮይኑ? እቲ መንእሰይ መንእሰይ ንብል ዘለናስ ግዲ ማለት ኣካይዳ ዘይኽእል ግዲ እቲ ወለዶ እዚ ገለ ኢልና እውን ፈርሒ ኢልና ነርና ማለት እዩ። ድሓራይ ናብ ዝገደደ እታ ሃዲድ ሒዝዎም ከይዱ እዚ ንቁልቁል ስቕ ኢሉ ማለት እዩ፣ ሸታሕታ እንዳበለ ኣብ መወዳእቱ ነዚ እውን ከምኡ ካሊእ እውን ሒዞም ክመፁ እዮም ኢሉ፣ ክመርፁ እዮም ኢሉ ንቕበል ኢና እዩ ነይሩ እቲ ዘረባ። ዋላ ናብኡ ናብቲ ግዜያዊ መንግስቲ ንባዕሉ ነቲ ሰብኣይ ዝተዘእትውዎ ምፈተነ ዕድሉ ዋላ ሓንቲ ነገር ኣይምነበረን። ሕጂ እቲ reinventing the wheel ዝበሃል ኣሎ። ቅድሚ ሕጂ ተማሂዙ ዝነበረ ነገር ምምሃዝ ማለት እዩ። That's what is happening ማለት እዩ። That's what is happening። እንታይ ይብል ኣሎ? ሮይተርስ ሓድሽ ጸብጻብ ሒዝዎ ዝወፀ ማለት እዩ። US aims to improve ties with the Red Sea state Eritrea, analysts say። ማለት ተንተንቲ ፖለቲካ እንታይ ይብሉ ኣለዉ? ምስ ኣሜሪካ ሬድ ሲ ስቴት ኤሪትሪያ ቃል ብቃል ማለት እዩ ናይ ቀይሕ ባሕሪ ዓዲ ዝኾነት ኤርትራ ምስኣ ርክብ ክንምስርት ኢና ክብል US ኤም ጌራ ኣላ ወይ ከዓ ርክባ ክተመሓይሽ ምዃና ተዛሪባ ኣላ። Move also seen as warning Ethiopia against new war። ንእግረ መንገዲ ከዓ ብተመሳሳሊ ማለት እዩ ንኢትዮጵያ ብዛዕባ እቲ ሓድሽ ውግእ መጠንቀቕታ ትህበላ። Red Sea's strategic importance rises amid Iran war። ኣብ ማእኸል ናይ ውግእ ኢራን ዝተላዕለ ጉዳይ ናይ ቀይሕ ባሕሪ ስትራቴጂክ ኢምፖርታንስ ወይ ከዓ ስትራቴጂካዊ ረብሓ ከምዚ ኣብ ማእኸል ተላዒሉ ኣሎ፣ ኣብ ማእኸል ኩነታት ተላዒሉ ኣሎ ማለት እዩ። May 5፣ Reuters, the United States is set to remove sanctions against Eritrea። ኣብ ልዕሊ ኤርትራ ዝገበረቶ ማዕቐብ ከዓ ክተልዕል ምዃና according to an internal US government document seen by Reuters። ኣብ ውሽጢ ከም ዝሓበርናዮ ወይ ከዓ ኣብ ውሽጢ ናይ ውሽጢ ኣካላት ልኢኾምና ይብል ሃይለ ደደቢት ከም ዝበልና እንተኮይኑ እዩ ዝብል ዘሎ ማለት እዩ። A decision analysts link to the African state strategic location on the Red Sea shipping route። ኣብቲ ማለት በዚ ጉዳይ እዚ ማለት እዩ ውሳነ ተዋሂቡ ኣሎ። ኣናሊስትስ ምስዚ ዝተተሓዘ ማለት እዩ ውሳነታት የመሓላልፉ ኣለዉ። ቀይሕ ባሕሪ ከዓ ማለት እዩ ሺፒንግ ራውት እዩ፣ መጓዓዝያ ዝጓዓዘሉ ማለት እዩ፣ ወይ ከዓ ሓደ ናይ ባሕሪ መንገዲ ወይ ከዓ ትሬድ ራውት እዩ ማለት እዩ። ከምዚ በዚ ጉዳይ እዚ ከዓ ማለት ኣብ ታርጌት ውሽጢ እትዮም ኣለዉ። ስትራቴጂክ ሎኬሽን ክብሉ እዮም ማለት ገሊፆሞ ዘለዉ ኣድላይ ዝበሃል ቦታ ማለት እዩ። The US move is aimed at improving ties with Eritrea። ብካሊእ ኣበሃህላ ናይ ዩናይትድ ስቴትስ ኦፍ ኣሜሪካ ዕላማ ምስ ኤርትራ ዘለዋ ርክብ ምምሕያሽ እዩ፣ which has a long Red Sea coastline opposite። ብካሊእ ኣበሃህላ ማለት እዩ ሬድ ሲ ኮስትላይን ኦፖዚት ዘለዋ ወይ ከዓ ገማግም ባሕሪ ዘለዋ ዓዲ ማለት እዩ ሳውዲ ኣረቢያ፣ while also sending a message to neighboring Ethiopia not to go to war with the long time Horn of Africa foe, analysts said። ስዑዲ ዓረብ ከዓ ብተመሳሳሊ ማለት እዩ ንኢትዮጵያ ሜሴጅ ምስ ናብ ኤርትራ ትገብሮ ውግእ ጠጠው ክተብል ከም ዘለዋ ከዓ ሓቢሮምላ ኣለዉ ወይ ከዓ ሓቢራትላ ኣላ ዝብል እዩ ማለት እዩ ንኢትዮጵያ ከዓ ብተመሳሳሊ። ስለዚ ዘካይዳ እዚ እቶም ኣብ ደገ ዘለዉ ንሕና ማለት ስቴክሆልደራት ናይቲ ውግእ ኢና ኢሎም ዝሳተፉ ኣካላት ብሓፂሩ ውግእ ክካየድ የብሉን ዝብል ንኢትዮጵያ ፃውዒት ኣለዎም። ርክብ ምስ ኤርትራ ከዓ ንምስርት ኢና ዝብል ኣካይዳ ይኸዱ ኣለዎ ማለት እዩ። ብካሊእ ኣበሃህላ ሞስት ፕሮባብሊ ወይ ከሻማግልዎም እዮም ወይ ከተዓርቕዎም ሙከራታትን ፈተነታትን ዝገብርሉ ጉዳይ እዩ ዘሎ ማለት እዩ። ከምዚ እናተባህለ እንተሎ ንእግረ መንገዱ ኪድ ክንብል ከለና ማለት እዩ የማነ ገብረ መስቀል እውን ነቲ ጉዳይ እዚ ፅሒፉሉ ኣሎ ኣብቲ ትዊተር ወይ ከዓ ኤክስ ማለት እዩ። The backdrop of unwarranted sanctions, Minister of Information ኣስመራ እዩ ዝብል ዘሎ ማለት እዩ። ብካሊእ ኣበሃህላ ነዚ ጉዳይ እዚ there are reports these days that the illegal and unilateral US sanctions፣ ሕጋዊ ዘይኮኑን ብሓደ ኣካል ዝተወሰኑን ማዕቐባት US፣ will soon be lifted፣ ክለዓሉ ምዃኖም ኣብ ቀረባ እዋን ይስማዕ ኣሎ፣ ጭምጭምታታት ኣሎ ይብል ማለት እዩ። We earnestly hope that this act will indeed herald an enduring rectification of misguided policies to ensure justice, legality and fairness፣ ሕጋውነት፣ ፍትሒ፣ ማዕረ ክፍፍል፣ ፍትሓውነት፣ ብፍትሓዊ ክፍፍል ሃፍቲ ሕጋውነትን ፍትሕን ዘረጋግፅ። ቅድሚ ሕጂ እውን ሚስጋይድድ እዩ ነይሩ ማለት እዩ። ሚስጋይድድ ዝኾነ፣ ሚስጋይድድ ማለት እቲ ኣንፈቱ ዘሰሓተ ዝነበረ ኣመለኻኽታ ክቕየር ተስፋ ንገብር። Earnestly hope ዝብል ቃል እዩ ፅሒፉሉ ዘሎ ነቲ ጉዳይ እዚ ኣመልኪቱ ማለት እዩ። በዚ ጉዳይ እዚ ከዓ ፅሑፉ ገሊፁ ኣሎ ማለት እዩ። ቀፂልና ኣለና ናብቲ ጉዳይ። ሃገር ህዝባዊ ግንባር ፈጢሮማ ብለካ ኣለኹ። ኤርትራ ሃገር ኣይነበረትን ብቅድሚኡ። ሓንሳብ ምድረ ባሕሪ ትበሃል፣ ሓንሳብ ባሕሪ ነጋሽ፣ ሓንሳብ ናብ ጥልያን ይጭፍጭፈካ፣ ሓንሳብ እንግሊዝ ይጭፍጭፈካ። ሃገር ስለ ዘይኮንካ 30 ዓመት መንግስቱ ኮለል ኣቢልና፣ ኮለል ስለ ዝበዝሖም ከዓ ሃገር ንግበራ ኢሎም ሃገር ገይሮም። ልዕሊ እዚኦም ሲ ናይ መን ታሪክ ኢኹም ክንገር ትደልይዎም ዘለኹ? ኣብ ኤርትራ ታሪክ ክትፈልጥ ኣለካ ክትብለኒ ዘለካ ሲ ልዕሊ ናይዚኦም ናይ መን ታሪክ ክፈልጥ ኣነ ኣብ ኤርትራ? መን ልዕሊኦም ታሪክ ዘለዎ ኣሎ ኣብታ ኤርትራ? ልዕሊ እዚኦም 30 ዓመት ዝኸርተቱ ሰባት። ልዕሊ እዞም 30 ዓመት ዝኸርተቱ ሰባት ታሪኽ ዘለዎ ሰብ ኣብዛ ዓዲ እዚኣ የለን ዝብል እዩ። ሓደ ሰብ ንሓንቲ ዓዲ እንድሕር ደኣ ተቓሊሱላ ተመሊሱ ነታ ዝተቓለሰላ ዓዲ ባዕሉ ተመሊሱ ጅሆ ክሕዛን ኣብ መወዳእታ ድኽነት ወይ ከዓ ዓዘቕቲ ድኽነት ኣእትዩ ነታ ዓዲ ንድሕሪት ክመልሳንሲ ክልቲኡስ መሰሉ ድዩ እዩ? ማለት እታ ዓዲ ተቓሊሰላ እያ እሞ ከም ድላየ ክገብራ ይኽእል እየ ዝብልሲ መሰሉ ድዩ? ኣይኮነን፣ መሰሉ ኣይኮነን። ክቃለስ ከሎ ሓደ በቲ ሽዑ ጀነሬሽን ንዝነበረ ወፃዕታቱን ኤገንስት ናቱን ተቓሊሱ ብድሕሪኡ ከዓ እንተተኻኢሉ ናብቶም ቅብብል ሕድሪ ዝበሃሉ ወይ ከዓ እቶም ሽግ ዝበሃሉ ደድሕሪኡ ዝመፁ ወለዶታት ኣመሓላሊፍዎ ንሱ ብክብሪ እቲ ዝሃቦም ሓደራ ሒዞም ክኸዱ ሂቡ ኣመሓላሊፉ ክኸይድን ሓደ መንገዲ እዩ ነይሩ። ካልኣይ ከዓ ተቓሊሱለይ ትብሎ ሰብ እንታይ እንተገይሩልካ እዩ? ተቓሊሱለይ ማለት እኮ ሓለፋ ውዒሉለይ፣ በጃ ኮይኑ ተሰዊኡል ሞይቱለይ ማለት እዩ። ነይኒ በጃ ኮይኑ ኣብ ክንዲ ምንታይ? ኣብ ክንዲ ቶም ዝውለዱ ቆልዑ እወ፣ ምኽንያቱ ዋላ ይወለዱ ይንበሩ ነቶም ዝውለዱ ቆልዑ ጥጡሕ ባይታ፣ ነቲ ዝመፅእ ዘሎ ወለዶ ጥጡሕ ናይ ስራሕ ዕድል፣ ጥጡሕ ዝኾነ ህይወት፣ ብሓፂሩሲ ህይወቱስ ኣመሓይሹሉ ከይዱ ማለት እዩ ስውእ፣ ሓቀይ ዶ? ግን ንሳቶም እቶም ተቓሊሶም ዝተሰውኡ ኣይብልን። እቶም ተሰውኡ እኮ ተሰዊኦም እዮም። በዚ ዕላማ እዚ ተሰዊኦም። እንታይ ክገብሩ ነይሮም ኣይፍለጥን እዩ። በቲ ዕላማ እዚ እዮም ተሰዊኦም። ስለዚ ናይዚኦም ተኽብሮ ግድን እዩ ማለት እዩ። ናይ ፕሬዚዳንት ኢሳያስ ዝነበረ ቃልሲ ግን ክተኽብሮ ዘይትኽእለሉ መንገዲ ንሱ እዩ። ሓንቲ ዓዲ ንውልቀ ረብሓኻን ወይ ከዓ ንስኻ ክትጥቀመላ ኢልካን እንተተቓሊስካላን እቲ ዝተቓለስካሉ ዕላማ ንኻልኦት ፅባቐን ንኻልኦት ራህዋን ንኻልኦት ሰላምን እንተተቓሊስካሉን ሰማይን ምድርን ዝኣክል ኣፈላላይ እዩ ዘሎ። ንስኻ ስለ ዝተቓለስካላ ዝኾነት ዓዲ ንስኻ ከተጥፍኣ ማንም መሰል ኣይሃበካን። ምኽንያቱ ተቓሊስካላ እምበር ኣይፈጠርካያን። ስለዚ ሓፍተይ ናተይ ነቶም ተቃውሞ ዝቃወሙ ዘለዉ ኤጌንስት ኢቭን እቶም ዝቃለሱ ዘለዉ ኣካላት ዘይኮኑ ዝነበሩ ዘይኮኑስ እቶም ተሰውኡ ዕላማና ኢሎም ሒዞሞ ዝወፁ ጉዳይ ንዕኡ ስለ ዘየሳኽዑ እዮም ምስኦም ኣብ ቃልሲ ኣትዮም ዘለዉ። እምበር ራህዋ እንዳሃለወሲ ኖ ርሂውኒ ኣነ ንምንታይ ይርህወኒ ኢሉ ናብ ቃልሲ ዝወፅእ ሰብ የለን። ትፈልጠለኪ ማለት እየ። ቀፂልና IPN ወርልድ ዝበሃል ኣሎ። ናቕፋ ፕሬስ ባሮት ብልጽግና ኢትዮጵያውያን ተጋሩ ኣብ ትግራይ ዘሎ ህልው ኩነታት ተስፋ ድሕሪ ምቑራጾም ህዝቢ ትግራይ ምስ ህዝቢ ኤርትራ ፈጢርዎ ዘሎ ርክብ ዶ ይሕርፍፍ ንምባል ካብ ሎሚ ጀሚሮም ኣብ ናይ ሓሶት ፕሮፓጋንዳ ተጸሚዶም ኣለዉ። ስለዚ መንግስትን ህዝብን ኤርትራ ምስ ዝወድቕ ዘሎ ጉጅለ ብልጽግና ዝኾነ ርክብ ንሕጅን ንመጻእን ክገብር ከም ዘይኮነ ክንሕብር ንፈቱ ይብል። እዚ ጉዳይ እዚ በዓል ናቕፋ ፕሬስ ዝዛረብሉ፣ በዓል ኣወል ስዒድ ዝዛረብሉ ወይ ከዓ ኣነ ዝዛረበሉ፣ ሃይለ ደደቢት ዝዛረበሉ ወዘተ፣ እዚ ኣሜሪካ ትበሃል ዓዲ መፂኣ ጭረኦም ሓንቲ ግዜ እንታይ ማለት እዩ ሰጒዳ ክሳብ ትንፋስ ተስእኖም ጥራሕ ዝዛረብዎ ዘረባታት እዩ። ኩሎም እዞም ሕጂ ወፂና ኣብዚ ማሕበራዊ ሚድያ ንዛረብ ዘለና ብምልእናሲ ንሕሱ ከም ምህላውና ክትፈልጡ ይግባእ። ክንሕሱ ኣለና ክብለኩም ከለኹ እቲ ሕጂ ዝኸውን ክውንነት ኣብ ናይ ካልኦት ዓድታት ድሌት ተመስሪቱ ዝግበር ዘሎ ፍጻመታትን ውዕሎታትን ዛንታታትን ኢና እንደግመልኩም ዘለና። ኣሜሪካ ሕጂ ኣብዚ ሕጂ ሰዓት ንምንታይ እያ ከምቲ ኣበሃላ ሮይተርስ እንድሕር ደኣ ኮይኑ ኣሚድ ወይ ከዓ in the mid of doing something ማለት እዩ። ኣብ ማእኸል ውግእ ቴሄራን ወይ ከዓ ኣብ ማእኸል ውግእ ኢራን እያ ነቲ ሬድ ሲ ስትራተጂክ ኢምፖርታንስ ኣልዒላቶ ዘላ። ንምንታይ? ንባዕላ ብቢልዮናት ትኸስረሉ ዘላ ውግእ ኣብቲ ይካየድ ኣሎ። ስትሬት ኦፍ ሆርሙዝ ንምቁፅፃር ትገብሮ ዘላ ፃዕርታት ብምሉኡ ማለት እዩ ኣብቲ ተካይዶ ኣላ። ከምኡ እውን ብተመሳሳሊ ናይ ኒውክሊየር ቦምብ ናይ ኢራን ንምድኻምን ኣብ ጎኒ እስራኤል ኮይና እትገብሮ ዝነበረት ውግእ ማለት እዩ ወይ ከዓ እቲ ምናምን ፈሪ ኢላ ትፅውዖ ዝነበረት ማለት እዩ ብሓፂሩ ኣካይዳቶ እያ። ድሕሪ ምክያዳ ግን እቲ ውግእ ንሱ ጠጠው ምስ በለ ወይ ከዓ ሓደ ቅጥዒ ምስ ሓዘ ናብዚ ናባናሲ ክትምለሰሉ ዝደለየት ጉዳይ ከም ዘሎ እዩ ዝሕብር ዘሎ። እዚ ጉዳይ እዚ እንታይ ምዃኑ እኳ ንግዚኡ እንተዘይፈለጥናዮ ብሓፂሩ ግን ከምቲ ሕጂ ብቓል ትብሎ ዘላ ወይ ከዓ ብፅሑፋት እውን ሴናተራት ኣይኹኑ ፀሓፍታት ኣይኹኑ ኣብ ዋይት ሃውስ ዘልዕልዎን ዘበግስዎን ዘለዉ ጉዳይ ንሳ ውግእ ኣብ ምስራቅ ኣፍሪካ ኣይደለየትን ኣላ። ሶ ዝኾነ ይኹን ኣካል ውግእ እንድሕር ደኣ ገይሩ ምናልባት ኢዱ ክትሕፅሮ ትኽእል እያ ዝብል ግምት ኣለኒ። ከም ናተይ ኣካይዳ ማለት እዩ። እስከ ንቐፅል። እምበር ኣምሓራይ ክፀርፎ ኣይደለን። እዚኣ ንዘለኣለም ዘይትከሓድ። ፅባሕ ንግሆ ጦርነት ተተላዒላ ኤርትራዊ ይብደል ደሞ ተጋሩ ሰላም ረኺብኩም ኮፍ በሉ ተንባል ኣነ ምስ ኸይደ ይፍውቃዕ። ትኽክል እያ እዚኣ። ምኽንያቱ ጠሱ ዘእተዩ መጀመርያ ጠሱ ኣእትዩ ናባና ኣእትዮም ጠሱ ኣእትዮም ናባና ምሳና ክበኣስ ገይርዎምሲ፣ ሕዚ ከዓ ንበይኖም ክጭፍጨፉ፣ ኣነ ዝሓለፍዋ ፀገም ኤርትራዊ ክረኽባ ኣይደልን። ኤርትራውያን ወፃኢ ነይራ ኣዲኦም ክትመፅእ ከላ ንጎረቤት ክዳን ይኸድኑ። ትግራወይቲ ኮይና ናይ ገዛ ሰራሕተኛ ካብ ደቆም ኣይፈልዮም። ኣውደ ዓመት ደቆም ክኽደኑ ከለዉ ናይ ገዛ ሰራሕተኛ ግድን እዮም ዝኸድኑ። ብጣዕሚ እዩ ዝገርመካ። ፍሉይ ፍቕሪ ኣለዎም። በቃ ኣሕዋት ኢኻ፣ ሓደ ኣካል ኢኻ። በቶም ዓበይቲ ስፔሻል ናይ ቀደምሲ በቃ ፍሉያት እዮም። መስዋእቲ እዮም ዝኸፍሉልካ። ኤርትራውያን ብሓቂ ጥዑማት ሰባት እዮም። እና እቲ ገዛውትና ከዓ ትሪኦ፣ ዝተወሰንና ኢና ተጋሩ ነርና፣ ግን ብጣዕሚ ብጣዕሚ በቃ ፍቕሪ ፍቕሪ እዩ ክነግረካ። ከም ጓና ኣይትርእየና። ኢቭን ሓዘን ኣጋጢሙካ ኩሉ እዩ ዝጎይ፣ ሕማም ኣጋጢሙ ኩሉ እዩ ዝጎየልካ። ቅንዕና ኣለዎም። ቅንዕና ኣለዎም ክበሃል ከሎ ብዙሓት ሰባት ዝደግምዎ ዘለዉ ጉዳይ እዩ ማለት እዩ። ዘይናቶም ገንዘብ ብዙሕ ግዜ ኣይወስዱን እዮም። ዘይናቶም ከም ህዝቢ እየ ዘውግዕ ዘለኹ ማለት እዩ። ከም እቶም ሕጂ ሞላጫታት ተፈጢሮም ዘለዉ ወይ ከዓ ተወለደ ትውልዲ ኣይኮንኩን። ከም ህዝቢ ግን ዘይናቶም ገንዘብ ኣይወስዱን፣ ቅንዕና ኣለዎም። ዝሰርሐ ሰብ ዋግኡን ፃማ ረሃፁን ብስነ ስርዓት ይኸፍሉ እዮም። ካልኣይ ከዓ ሰብ ማለት እዩ፣ ሰብኣዊ ትሪትመንት፣ እዚ ንሰብሲ ክትሓሊ ከለኻስ ይስምዖ እዩ፣ ከምዚ ከይስምዓ ከምዚ ከይስምዖስ ይብሉ እዮም ማለት እዩ። ሕጂ እቲ ዝብለና ዘሎ እውን ንሱ እዩ ዘረጋግፅ። መብዛሕትኡ ግዜ ከይስምዖ ዝበለ ሰብ እዩ ዝኾነ ነገር እንታይ ዝበሃል ዝብለካ ማለት እዩ። ንስኻ ኣብ ገዛ ሰራሕተኛ ኮይንካ ክዳን ንኣውደ ዓመት ገዚኦም ነቶም ደቆም፣ እዚ እውን እኮ ሰብ እዩ ዝብል ኣተሓሳስባ ዘለዎም በዚ ጉዳይ እዚ እዩ ማለት እዩ። ንሕና ኸ እቲ ከምዚ ዓይነት ኣተሓሳስባ ሕጂ ሒዝናዮ ተሪፍና ዶ ይመስለኩም? እስኪ ርእይቶኹም ፀሓፉ። ኣለና ዶ ኣብቲ ማሕበረሰብና ሲ እከለ ከምዚ እኮ እዚ ሰራሕተኛ እዚ ኖ በይኑ ክኽደን የብሉን፣ ነውሪ፣ በይንትና ክንክደን ክንበልዕ የብልናን፣ ንሱ ከምዚኣ ትወደይ ጥራሕ ዘይኮነስ ገለ ኣብኡ ዶ ኣለና ዶ? እቲ ነገር እዚስ ቀፂሉ ዶ? እቲ ባህሊ ወለድና ነበረስ ቀፂሉ ዶስ ኣይቀፀለን? እስኪ ንፅሓፍ ክንሪኦ ኢና ማለት እዩ። ከም ስነ ምግባር ዘለና ኣሎ። እሺ ጓራያ። ህወሓት ዝበሃል ሓይሊ ለ መናእሰያት እዮም ነይሮም ሃማና። ልሊ ደብረፅዮን ብዓበይቶም ይኾኑ ተወሊዶም፣ መናእሰያት ቆልዑ እዮም ነይሮም። ሃገር ጠጠው ኣቢሎም፣ ተቃሊሶም፣ ኣቃሊሶም፣ ዓዲ መሪሖም፣ ሕማቕ ፅቡቕ ታሪኮም ሕሊፎም። ኣነ ጌታቸው ረዳ ትማሊ ላደገፍክዎ ነበርኩ፣ ተስፋ ነይርኒ። በቃ ፅቡቕ ነገር ክገብር ክእል እዩ፣ ሃምዚ ክገብር እዩ። ካብ ስልጣን ምስ ወረደ ግን መፂኡ ሃም ጓራያ፣ ኣነ ጓራያ ተራ ሰብ እየ። ጌታቸው ረዳ ፕሬዚዳንት ትግራይ በትሪ ተበኔ ኢዱ ሒዙሲ ኣዲስ ኣበባ መፂስ ወዲ ወረደ ለይምውራድ ይጠዓሳ ይጠዓስ። እሞ ገመድ ሒዙ ይሰቐል፣ እንታይ ንብሎ ኣለና? ካባና ተፈንጭሎም ከይዶም። ሓቃ እያ። ሕጂ ክልተ ነገራት ኣልዒላ ኣላ። ሓደ ነቶም ከምዚ ኢሎም ክንደይ ዓመት ዝተቓለሱ፣ ነቶም ከምዚ ኢሎም ነቲ ዓዲ ተሰውኡላ፣ ነቶም ዓበይቲ ከምዚ ኢሎም ነቲ ስልጣን ሒዞሞ ዝመፁ ኣይትዛረብዎም ኣይትበሉና። ድሕረ ደጊም ኣይትዛረብዎምስ ኣይትበሉና። ክንዳና ከለዉ ተቓልሶም ጀሚሮም ከምቲ ንሕና ዘይምእመአና ዘሎ ሽዑ ዝነበሮም፣ ሽዑ ዝነበረ ንዓቶም ዝነበረ ኩነታት ከዓ ኣይሰማምዖምን ደስ ኣይብሎምን ነይሩ። ወፂኦም ከዓ ተቓሊሶሞ። ተወዲኡ ሓቀይ ዶ? ክንቃለሶም ከዓ ንቡር እዩ። ስለዚ ከምዚ ባይትወሎም ነቶም መራሕና መን ስለ ዝኾንካ ኢኻ ንስኻ ከምኡ ትብሎ ገለገለ ትብሉ ሰባት ክንብሎም ኢና። ሓደ ክልተ ሰለስተ ክደግመልኩም ክንብሎም ኢና። ክበሃሉ እዩ ዘለዎም። ክበሃሉ ከዓ ኢድ ሸናሒት ፀናሒት እዩ። ናይ መን ኢድ ደኣ፣ ንመን ደኣ ኢሎም ጥራሕ ንሳቶም ክተርፉ ክንብሎም ኢና። ይፃረፉ ነይሮም፣ ግደፍዎ። ካብ ፀርፊ ሓሊፎም ሲ ንሳቶም እኮ ብጠመንጃ ኣልዒሎም እውን ተቓቲሎም እዮም። ንሕና እኮ ምንም ኣይበልናዮም፣ ናይ ቀተልናዮም እኳ ደኣ ተቓቲሎም እዮም። እንታ ኮይኑ ውድብ ህወሓት እኮ ንኢዲድ የጥፍያ ዲኾነት ናይ መፅያ፣ መሳፍንቲ ኣጥፍያ ዲኾነት ናይ መፅያ፣ መስፍነት ስርዓት ዝበሃል ኣካይዳ ገለ ብምሉእ ኣብ ዝነበረ መስፍናዊ ኣተሓሳስባ ሪኣክሽነሪ ወይ ከዓ ኣድሃርያን እዮም እዚኣቶም ማለት እዩ። ናይ ኣፄ ሃይለስላሴ ስርዓት ዝነበረ እንድሓር ክንምልስ ኢና ዝብሉ ገለገለ ኢሎም ኣጥፊኦም ወዲኦም ዝመፁ ዶ ኣይኮኑን እዮም ነንባዕላቶም። ህዝባዊ ግንባር ንጀብሃ ገለ ኣጥፊኣ ዝመፀት ዶ ኣይኮነትን እያ። ነንባዕላቶም ከዓ መወዳእታ ዓሚ ሰዓታት ገለ ማለት እዩ መወዳእታ ዝተጣፍኡ ዶ ኣይኮኑን እዮም። ስለዚ እንታይ እዩ ሓድሽ ነገር? ኣይምቸወናን። እቲ እዚ ወፃዓ እዩ ኢሎም ሓቂ ዶ ተቓሊሶም ኣለዉ። እቲ ሕጂ ዘሎ መንእሰይ ከዓ ወፃዓ ኢሉ ክዛረብ፣ ክቃለሶም፣ ክዛረቦም፣ ክፅሕፍ ኤጌንስቶም መሰል ኣለዎ፣ ሙሉእ መሰል ኣለዎ። ንሶም ከዓ ከሰድድዎ፣ ከምቲ ዝባረር ከባርርዎ፣ ከኣስርዎ መሰል እኳ ኣይነበሮምን፣ ግን ክእለት ኣለዎም፣ ዓቕሚ ኣለዎም ከምኡ ንክገብሩ ማለት እዩ። ሶ ኣይትዛረብዎም ባ ገለገለ ኣይትበሉ። ካልኣይ ከዓ እቲ ካሊእ ዝበለቶ ነገር፣ እቲ ካልኣይ መበል ካልኣይ ዝበለቶ፣ ሓደ ሰብ ኣተሓሳስብኡ እንድሕር ደኣ ደስ ኢልካ ክትድግፎ ትኽእል ኢኻ። ንሱ ናይ ውልቃዊ ጉዳይ እዩ። ኣነ ምስ እከለ እየ ኣተሓሳስባይ ምባል ይከኣል እዩ። ተፀሊእኻ ኢኻ ሽዑ በቃ ምኽንያት ኣተሓሳስባ ይኽይድ ኢልካ ተሓሲብካዮ ውልቀ ፅልእ ዘይኮነስ ነቲ ኣተሓሳስብኡ እንድሕር ደኣ ንዒቕካዮ ወይ ከዓ ተገዲፍካዮ ድማ ናብቲ ዝሓሸ ትብሎ ክተዛዞ ትኽእል ኢኻ። እዚ ማለት ግን ሱቕ ኢልካ ገንዘብ በብዝተኸፈለካ ለይትን ቀትርን ቅዋም እውን እንተኾነ ግዜ ክህልዎ ይግባእ። ዋ፣ እንታይ እዩ ገለገሊኹም እኮ ኣብ ሓደ ወርሒ ሲ ሓሙሽተ ቅዋም ትቕይሩ፣ ሓሙሽተ መግለፂ ናይ ውድብ እውን ትሰምዕ ብኡ ተመሳሳሊ። ኣብ ሓሙሽቲኡ መግለፂ ሲ እቲ መግለፂ ዝህብ ዘሎስ ሓሙሽቲኡ ኣብዚ 5 ዓመት ውሽጢ እዚ እቶም ስርዓታት ኣተሓሳስብኦም ቀይሮምስ ኣብ ሓሙሽቲኦም ግን መግለፂ ዝህብ ባዕሉ እቲ ሓደ ሰብ እዩ። ሃው ኢትካ ማለት እዩ። 5 ዓመት ቅዋም እንድሕር ደኣ ዝቕየር ኮይኑ ሓደ ስርዓት ሲ 5 ዓመት ነቲ ዓዲ ሰለይ ከብል ኣይክእልን ድዩ? ዋላ ክሳብ እቲ ካሊእ መረፃ ዝመፅእ ባ ፅንሑ። 5 ዓመት እኮ እዩ እቲ ዝነውሐ። ስምረት ኢሎም ኣብ ኣዲስ ኣበባ ሓደ ናይ ጉድፈቻ ፓርቲ ዝመስረቱ ተጋሩ ኣለዉ። ህዝቢ ትግራይ መንግስቲ ምፍጣር፣ መንግስቲ ምሻም፣ መንግስቲ ምውራድ ከም ባህሊ ዝፈልጦ ዝኽተሎ እዩ። ዝሽግሮ ነገር ኣይኮነን። ህዝቢ ዝነበረ ምኽሪ ቤት መሊስካ ናብ ስልጣን መዓድ መንግስቲ ወሪዱ ይፈልጥ ህዝቢ? ህዝቢ ትግራይ ወሪዱ ይፈልጥ ድዩ? እወ፣ እንታይ ዘየውርድ? መዓዝ? ወረ የውርድ ህዝቢ ትግራይ። ህዝቢ ትግራይ መዓዝ መንግስቲ ወሪዱ ይፈልጥ? መዋፅኦ ህዝቢ ምስ ህዝቢ ኮይኑ ይህም እዩ ዝበሃል። ዝመፅእ ሓድሽ ኣካል እኮ የለን ሕጂ። እቲ ሓድሽ ዝመፅእ ዘሎ፣ እቲ ዘይሰርሐ እዩ ዝመፅእ ዘሎ። እቲ ምኽሪ ቤት እዚ እኮ ተመሪፁ እምበር ኣይሰርሐን እኮ። ቀጥታ ተመሪፁ ናብ እንታይ ደኣ ኣትዩ? ናብ ጦርነት ኮነ ኣትዩ። ከመይ ኢሎም ምሳኻ ክኾኑ? ንሳቶም እኮ ማለት፣ እቲ ሓንቲ ሕቶ ፅብቕቲ እያ ነይራ። ንሕና ኣውሪድና ንፈልጥ ዲና? ማለት ባዕሉ እዩ ዝድይብ፣ ባዕሉ እዩ ዝወርድ። ሓቀይ ዶ? ኣብኡ እዮም ዝወራረዱ ነንባዕላቶም እምበር መን ዶ ኣውሪድዎም ይፈልጥ እዩ? ውረደልና ንስኻ ብስነ ስርዓት ከምዚ ከምዚ ጌርና ኢሉ ኣውሪዱ፣ በቃ ኣውሪድናካ ኢና ንስኻ ዝተባህለ የለን። እዚ ማለት ግን ዝተሰሓሓተ ኩሎም ናይ ልምዓት ኣካይዳ ዝኸዱ ዝነበሩ ጽፉፋትን ፍጹማትን ኮይኖም ነቲ ዓዲ ሲ ብኣግባቡ ዝሓዝዋ እዮም ማለት ድዩ? ከምኡ እንተዝኾን እቲ ዓዲ እሞ እቲ ምዕባለ ኣበይ ድዩ ክበጽሕ ነይሩ? እቲ ዕብየታ ናይ ትግራይ ሳብ ምንታይ ድዩ ክበጽሕ ነይሩ? ኩሎም ረሚሶማ እንድዮም ከይዶም፣ ግን ዘውረዶ የለን። ህዝቢ ትግራይ ዘውረዶ የለን። ትኽክል እያ እታ ዘረባ። ኣነ ደስ እያ ኢላትን። በቃ እዚኣ ወሲደ እየ። ከም ዘላታ ትውሰድ ዘረባ። ወደብሉ ዕላማ እኮ ኣለዎም እዩ። ናይ ሰፈር ዕላማ እኮ ኣለዎም እዩ። ስልጣን ካብኣቶም ከይወፅእ፣ ካብ ቤተሰቦም ከይወፅእ እኮ እዮም ዝሰርሑ። ካብ ስብሓት ናብ መለስ ዜናዊ፣ ካብ መለስ ዜናዊ ናብ ኣባይ ወልዱ፣ ካብ ኣባይ ወልዱ ናብ ደብረፅዮን፣ ናብ ፈትለወርቅ፣ ናብ ኣባዲ ገብረስላሴ፣ ናብ ሰናይት መብራህቱ እናተሓላለፈ ዝኸድ ናይ ዓሌት ስልጣን እኮ እዩ። እዚኦም ደቂ ሓደ ዓሌት እኮ እዮም። ንፈልጥ እኮ ኢና። ደቀ መኣምርኪ እዋ፣ ምስሮ እሞ ድሕሪ ሕጂ ከም ኣባ ዘይትኸውን፣ ስቕ ኢሎም ሕጂ ከምኣ ኢሎም ይሓስብዋ ክኾኑ ይኽእሉ እዮም ማለት እዩ። እዛ ብዓሌት ዶ ብገለ ትብላ ዘለኻ እንድሕር ደኣ ኮይና ማለት እዩ። ንሕና ሕጂ ብዓሌት፣ ዓሌት ዝበሃል ስልጣን የለን። ሕጂ ድሕረ ደጊም ካብ እግዚኣብሔር ተሾይመ መጽየ እባ ገለ ገለ። ግደፍዎ እሞ እግዚኣብሔር፣ እግዚኣብሔር ሲ ከምዚ ዝበለ ሓደ ክልተ ዕውዳት ነይሮም ንታሪኽ ክኾነኩም። ካብዚ ስነ ኣእምሮ ሕማም ምእንታን ክድሕኑ ምኽሪ እንዳተዋህቦም፣ ብምኽሪ ጥራሕ ዘይኮነስ ትሪትመንት እንዳተገብረሎም ድሕሪ ምጽናሕ፣ እቲ ሳይካትሪስት ወይ ከዓ እቲ ዘማኽሮም ዝነበረ ሰብ ዳሕራይ እንዳሓሾም እንዳሓሾም ከይዱ፣ ነገራት እንዳዘከሩ ወይ ከዓ ሪመምበር እንዳገበሩ ምስ ከዱ ኣውፂኡ፣ ፈተና ክገብረሎም ደልዩ፣ ማለት ነፃ ክበሃሉ፣ ክልቀቁ፣ ኣብቲ ማሕበረሰብ ክሕወሱ ካብቲ ሪሃቢሊቴሽን ሴንተር ማለት እዩ። ሕጂ ፈተና ገይሩሎም። እቲ ፈተና እንታይ እዩ ነይሩ? ነቲ ሓደ ሕጂ ሲ ንስኻስ ዓርስኻስ ኣነ መን እየ ኢልካ ትግምት ኢልዎ። እምቧ፣ ኣነ ደኣ ካብ እግዚኣብሔር ዝተላእኸ መልኣኽ እየ ኢለ እየ ኣነ ንባዕለይ ዝግምታ፣ ከም ኣይለስ ዓርሰይስ ይግምት ይብሎ ማለት እዩ። ሕጂ እቲ ሓደ ክርክር ኢሉ ይስሕቕ። ሓደ ሰብ ካብቲ ዝግብኦ ክብሪ ንላዕሊ ከይዱ እግዚኣብሔር ዝለኣኸኒ መልኣክ እየ ኢሉ እንድሕር ደኣ ገሚቱ፣ ኦፍ ኮርስ ጽቡቕ ኣይኮነን፣ ሕማቕ እዩ፣ ሓቂ ዶ? ነዚ እዩ ስሒቑ ኢሉ እዩ እቲ ሓኪም እውን ተገሪሙ፣ እንታይ እዩ ትኽክል ዘይኮነ? ንስኻኸ እንታይ እዩ ስሒቑካ እቲ ጉዳይ? ይብሎ እሞ፣ ኣነ ከምዚ ዝበለ መልኣኽ ኣይለኣኽኩን ኢሉ፣ እቲ ሓደ ዕቡድ ማለት እዩ። ማለት ኣነ እግዚኣብሔር እየ ማለት እዩ፣ ዝገደደ ተምጽእ እዩ። ሕጂ ኣብ ሰዓት እዚ ዘሎ እንድሕር ደኣ ከምዚ ዝበለ መልኣኽ፣ እቲ መልኣኽ ኣነ እየ ዝብለና ኣካል እንድሕር መፅዩ፣ ንሕና ከዓ ከምዚ ዝበለ መልኣኽ ኣይለኣኽናን ኢልና ኢና ንመፅእ ማለት እዩ። ተታሒዝካ ዓበድ ዝኾነ ዘበን እኮ ኢና እኒና፣ ሓቀይ ዶ? በቃ ተታሒዝና ክንዓብድ ግዴታና እዩ። ከመይ ዝበለ ግዜ እዩ? እስኪ ነዞም ወላዲ ንስማዓዮም፣ ሓቆም እዮም። ደስ ዝብል ዘረባ እዮም ዛረቡ ዘለዉ። ኣብ ኣመሪካን ኣብ ኣውስትራልያ ናይና ደቂ ኣብዚ ናይ መን ማእኸላይ ኮሚቴ እዩ ወዲ ኣብዚ መስዋእቲ ከፊሉ? መን? ወዲ ድኻ። መኸዲ የብሉ እዩ። ኣብዚኣ ጸኒሑ ኣብኣ ኣትዩ። ስለዚ እንታይ እዮም ክውስኹ ደልዮም? ሕዝ እሶም ለኣና ገዚኦምናስ ደቆም ድማ ደቅና ክገዝኡ ሒኽ ይብሉ ኣለዉ። ሕራሮት እዩ እምበር፣ ሕራሮት እዩ ማለት እዩ። እሺ፣ ኦሮሚያ ሚዲያ ኔትወርክ እንታይ ይብል ኣሎ መሲልኩም? ኦፊሻል ፔጅ፣ ባይ ዘ ወይ፣ ኦኤምኤን፣ በትግራይ ስም የተከፈቱ የፋይናንስ ተቋማት አካውንታቸውን ሙሉ ለሙሉ እንዲዘጋ የፌዴራል መንግስት ማዘዙ ተሰማ ይብል ኣሎ። ብካሊእ ኣባላ በአካውንት ውስጥ ያለው ገንዘብ እንደማይንቀሳቀስ ምንጮች ለOMN ገለጹ። OMN ማለት ኦሮሚያ ሚዲያ ኔትወርክ ማለት እዩ። ሕጂ ኦሮሚያ ሚዲያ ኔትወርክ ብትግራይ ሽም ዝተኸፈተ ኣካውንት ብምልኡ ክዓጾ ምዃኑ ፌደራል መንግስቲ ኣዝዩ ዘሎ ናይ ፋይናንስ ተቋም ዝኾነ ማለት ትካላት ፋይናንስ ዝኾና እዩ ዝብል ዘሎ ማለት እዩ። ብካሊእ ኣባህላሲ ሬጉሌሽን ኣብቲ ልዕሊ ገንዘብ ኣብቲ ልዕሊ ኣካውንት ማለት እዩ። ኣብቲ ልዕሊ ኣካውንት ኣብቲ ኣካውንት ሲ ቁፅፅር ክግበር እዩ ወይ ከዓ እቲ ገንዘብ እውን ኣይንቀሳቐስን እዩ። ከምኡ ከም ዝበለስ ሰሚዕና ኣለና ይብል ኣሎ። መፀት ዛርግምቲ ቅነ ኢሉ ቅድሚ ሕጂ ዝተፈላለዩ ኣካውንታት ናይ ትግራዋይ ብምሉኡ ማለት እዩ ኣካውንት ኣብ ኢትዮጵያ ዝነበረ ኣብ ትግራይ እንድሕር ዳኣ ተኸፊቱ ዋላ ሓንቲ ኣይሰርሕ ነይሩ። ገንዘብ ሒዙ እናሃለወ እውን ኣይንህበካን እናተባሂሉ ክንደይ ሰብ ማለት እዩ ኣብዚ ብሰንኪ ብኣደዳ ጥሜትን ሕማምን ዝሞተ ዝተሰደደ ዓሪቑ ዝነበረ ጉህዩ ዝነበረ መሊኡ እዩ ነይሩ። እቲ ኩነታት እሲ እናረኣናዮ ተመሊሱ። ክንድዚ ይፈጥንስ ኣይበልናን ነርና። ተገደደ ሓደ 30 ዓመት ክህልወና ኢልና ነርና ማለት ክሳብ ንሕና ንሽምግል ወይ ከዓ ንኣርግ። ሓዘን መሕዘኒ ዝኾነ ትውልዲ እዩ። ባይዘ እዚ ትውልዲ እዚ ኣብ ትምህርቲ ቅድሚ ሕዚ መንግስቲ ናሃለየ ደብረፅዮን ድሮን መፅያ ጨፍጪፋትና እያ፣ ኣሕዋትና ኣስኢናትና እያ። ሕዚ እውን ብጋህዲ ደብረፅዮን ገብረ ሚካኤል ይምረፅ ኣሎ ምስ ተባሃለ ድሮን ናዘረት ኣብ መቐለ ውዒላ። ሕዚ ከዓ ብጋህዲ ገይሮም ተመሪፁ ኢሎም። ካብ ሕዚ ድሓር ከዓ እታ ድሮን መፅያ ክትዘረና ከይኮነት እንታይ ከም ትገብረና ኣብ ኣእምሮኹም ሕሰብዎ። ናይስ ደብረፅዮን ተመሪፁ ምናምን ኣይትበሉ። ኖርማል እያ እዚኣ። ደየ ነገርኩም ደቅኹም ምዃኖም ተረጋግፁ። ኩሎም እየ ዝብለኩም፣ ስፔሻሊ ብዛ ዓዲ ዝውለዱ ደየ ነግብርዎ። ዋላ ዓርክኻ ቤስት ፍሬንድ መሓዛኻ ከይትኣምን። ብድሕርኻ ከይዱ እንታ ሰበይትኻ ኮሸምሸም ገለ እንዳበለ፣ እንተ ሰትዮም ድዮም እንተ ገለ ድዩ፣ ድሓር ናትካ ወድኻ ገለ ትብሎ። እዚ ሪያሊቲ ነገር እዩ ማለት እዚ ክንዛረብ ከለና ከይፈተናና ደቂ ዓበይቲ። ምክንያቱ፣ እቲ ሞት እቲ ቅትለት ንክቕንስ ኢልና ኢና። ኣነ ከምዚ ዓይነታት ከማን ክዛረብ ኣይደልን ነይረ። ኣብዚ ኣሜሪካ ክንደይ ጉድ እዩ ዘሎ። ኣነ ሰብኡተን ኪድ ምስ በሉ ፅግዕ ኢላ ምስ ሓደ ጥንስ፣ ስፔሻሊ እዘን ክልተ ገለ ገለ ዝወለዳ ናብ ሓደ ፅግዕ ኢለን ይወልድ። እቲ ሰብኣይ ከዓ ምስኪናይ ነቲ ዘውለዳ ነቲ ዘጥነሳ ነቲ ኣቦ እቲ ቆልዓስ ጥምቀት ናይ ወደይ ንዓይ ኢሉ ይዕድሞ። እዚ ሓዘናት ክልተ ሓዘን እዩ። ክልተ ሓዘን እዩ። እዚ ጉዳይ እዚ እውን ኣሎ፣ ከምዚ እውን ኣሎ እዩ፣ ከምዚ እውን ኣሎ። እወ፣ DNA ከቢድ እዩ። ኣብ ዝሓለፈ እዋን ሰሚዕኹም ብጣዕሚ ኣዝዩ ዝሕዝን ሓደ ሰብኣይ ነይሩ ማለት እዩ። ሹፌር እዩ። ሕጂ ኣብ ኢትዮጵያ እዩ ከምኡ ዘሎ ማለት እዩ። እቲ ሰብኣይ ሹፌር እዩ። ኩሎም ደቁ ሲ ደቁ ኣይኮኑን። ሕጂ እቲ ሰብኣይ ከይዱ እዩ ብዕድመ። ተመሊሱ ቆልዑ ዘዕብየሉ ዝወልደሉ ግዜ የብሉን። ንዓ መፂኻ ውሰዶም ኣቀባብላ ገይረ ብስነ ስርዓት ፈሪመ ፅሒፈ ምስታ ሰበይተይ ኣቑሑት ነቶም ቆልዑ ዘድልዮም እንተልዩ ንዓኻ እውን ዘድልየካ ተልዩ መውፅእ ጎጆኻ ክበካ ኢሉ። እንታይ ደኣ ክገብር ደኣ? ዋ፣ ተመሊስካ እውን ዘይትወልደሉ ዕድመ እኮ እዩ። ሓደ ሓደ ግዜ እኮ፣ ኧረ ንእሽትለይ፣ ኧረ ቁሩብ፣ ኧረ ቁሩብ፣ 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 ቁሩብ እናተፈራርሐና ቧ፣ እናተፈራርሐና ደኣ ቁሩብ፣ ቁሩብ እሲ ኣድላይ እዩ። ወዲ ምዃነ ይፈልጥን እዩ። ኣነ ሎማዓንቲ ክዛረቦ ደልየ ዘለኹ ብዛዕባ እቲ ዘጋጠመ ጉዳይ ንዕኡ ምሲሎም ስእለይን ስእሊ ናይ ደቀይን ተጠቂሞም፣ ፎሎወርስ ንምርካብ ክኸውን ይኽእል ብዘየገድስ፣ ግን ግጉይ ሓበሬታ ብምሃብ ንዓይ ንስድራይ ብምሉኡ ስድራ ቤተይ ፈተውተይ ኣጨኒቖምና። እቲ ሓበሬታ ሸር ገይሮሞ ዘለዉ ስእለይን ስእሊ ናይ ደቀይን እዩ። ጌጋ ሓበሬታ እዩ። ኣነ ብህይወት ኣለኹ፣ ደቀይ ብህይወት ኣለና። ኣምላኽ ይመስገን። ንሕና ኣብ ስዊድን ኢና ንቕመጥ። እዚ ሸር ዝብልዎ ዘለዉ ግን ብዙሕ ሰብ የጋጊ ኣሎ እሞ ንዕኡ መረዳእታ ንምፍጣር እየ ክዛረብ መፅየ ሎማዓንቲ። ጓል ምሳኻ ክትነብር ኣይደለየትን ኣይጠዓማን ትኸይድ። ጓል ትቕየር እያ፣ እቶም ሰባት ትቕየር እያ። እኳ ደኣ ካብኣ ዝበለፀት ጓል ከተምፅእ ይከኣል እዩ። ይከኣል እዩ። ንስኹም ኢኹም ገለ ተዓሚድኩም ዘለኹም። ብዘይ ብኣኺ እዚ ኩሉ ዓመታት ወዲ 30 ወዲ ገለ ክሳብ ትኸውን ሲ ብመን ትነብር ነይርካ? እሱ እኮ እዩ ዝገርመኒ። ሓደ ቪድዮ እናረኣኹ እናሃለኹ፣ ትኽክል እዩ። ሓደ ቪድዮ እናረኣኹ እናሃለኹ፣ ቅድም እቲ ዓብዪ ተመኽሮ ምኽሪ ኢልዎ ሲ፣ "Don't chase something" ኢልዎ። እቲ ሳምቲንግ ዝበልኩኹም፣ በቃ ክፅዋዕ ዘየብሉ ቃል ስለ ዝኾነ እዩ፣ ናይ ስድነት ቃል ስለ ዝኾነ እዩ ማለት እዩ። ብሓፂሩ ግን፣ ትኽክል እዩ ኢለ እየ ኣነ ዝግምት። ገንዘብ ንዋይ ማለት እዩ። ብገንዘብ፣ ግዜ፣ ታይም፣ ሕልሚ፣ ራእይ፣ እቅድ። ሰብ ሳቲስፋይድ ኮይኑ ዝድቅስ እቲ ክበፅሖ እየ ዝበሎ ዝኾነ ይኹን ነገር እንተሳኺዑ እዩ። ብድሕሪኡ ዋላ ሚልዮናት ተትዎ፣ ዋላ ወርቅታት ተድርድረሉ፣ ዋላ ነሓስ፣ ዋላ ዳይመንድ፣ ዋላ ጥርቀለም ጉዳይ ኣይኮነን። ምክንያቱ there is no difference። ድሕሪኡ ሳክሰስ ዝበሃል ነገር ኣሎ። ኣብ ሳክሰስ ምስ በፃሕካ ዋላ ሓንቲ፣ ክርስቲያኖ ሮናልዶ ሲ እንዳተዛረበ እናሃለወ ኣብ ዝኾነ ኢንተርቪው ሲ ክንደይ መኻይን ገለ ኣለዋኻ ኢልዎ፣ 20 ክኾና ይኽእላ፣ 40 ክኾና ይኽእላ፣ ገለገለ ካብኡ ኣይፈልጠን እየ ገለ ኢልዎ። ድሓርስ እንታይ ኢልዎ ማለት እዩ? ማለት ጉዳይ ኣይኮነን ብዛዕባ ክንደይ መኻይን ምህላውን እንታይ ክገብረለ ኢልዎ። ማለት ብዙሕ ሲ ክንድዚ መኻይን እየን ዘለዋ ገለ ይጥቀመለን፣ ካብኡ ኣብ ክጥቀመለን ከለኹ ማለት እዩ። ድሕሪኡ ግን ንዓይ ዝምልከተን ነገር ኣይኮነን። ቁፅረን ገለገሊአን ሲ ሞር ካብቲ ሕጂ እንታይ ኣበሃሉ እዩ? ድሕሪ ዝተወሰነ እዋን ሳክሰስ ማለት እዩ። ድሕሪ ዝተወሰነ እዋን ኣብቲ ማቴርያል፣ ኣብቲ ስኢንካዮ ዝነበርካ ነገር ሓጎስ ፅግዕተኛ ከም ዘይኮነን ኣብ ካልኦት ነገራት ከናዲ ግዜ ዘጥፍኦ ከም ምዃኑን እዩ። ከምኡ ናብኡ ንኸይትበፅሕ ግን ሓደ ሓደ ግዜ እቲ ትድውሎ እቲ ገለገሉ እቲ ሰብ ኣመና የዋህ ይኸውን እሞ ዳሕራይ ከዓ ማለት እዩ ይበኪ ይሕዝነካ። እቲ ገንዘብካ ሲ እንዳፈለጥካ ልክዕ እንድሕር ደኣ ዘይተኣደነ እምነት ዘየብሉ፣ ኣብ እምነት ዘየብሉ 100 ፐርሰንት፣ 100 ፐርሰንት እኳ ርግጠኛ ኣይትኾንን ኣብዚ ተፈጥሮ፣ ምክንያቱ ሰብ ሰብ እዩ። ግን እምነት ኣብ ዘየብልካ ነገር እንድሕር ደኣ ኢንቨስት ትገብሮ ኮይንካ እቲ ገንዘብካስ ናብ ሓዊ ዳርጋ ተእትዎ ዘለኻ ምዃኑ ክትፈልጥ እኮ ይግባኣካ እዩ ንምባል ደልየ እየ ማለት እዩ። እዚ ክብለኩም ኢለ እየ። እንታይ እዩ ዘይበኣኽሎ ደቀይ ወደይ ገለ ትብሉ? ቨርጅን ጓል ኣብ 21 ሰንቸሪ ሲ ቨርጅን ጓል ኢና ንደሊ ዝብሉ ከዓ መፂኦምና ኣለዉ። ኣነ to be honest ንምንታይ ክነግርክ እንትኸፍት ኣለዎም ከማን ኣይፈልጥ። ኣነ ግን 21 ክፍለ ዘመን፣ 21 ክፍለ ዘመን ክበሃል ከሎ ሲ ኣብ 21 ክፍለ ዘመንስ በለት ቨርጅን ጓል ኢና ንደሊ ዝብሉ መፂኦም ኣለዉ። 21 ክፍለ ዘመን ዘነ ጓላት ብዘይ ቨርጅን ድየን ዝውለዳ ዘለዋ? ማለት ድንግልና ዘይብለን ድየን ዝውለዳ ዘለዋ? What's happening? እንታይ ማለት እዩ? እዚ ግዜ ድዩ ከምኡ ገይሩ? ወይ ክውለዳ ከለዋ ኣፈላላይ እኒሄዎ ድዩ? ዶኖ ኣነ። ወላ ሓንቲ ነገር ኦፈር ኣይገበሩኽን፣ ሓዳር ኣይሃቡኽን፣ ትደልዮ ኣይትረኸብክን፣ ወላ ሓንቲ ከይትረኽባ ከለኽን ትህብኦም። ኣነ I don't understand፣ ኣይፈልጥን እየ። ኣነ መንጎ ክልተ እግርኻ ደላ ምሃብ ረብሓ ዘይብሉ ኣይፈልጥን እየ። በቃ ንረብሓ እየ ዝህበኩም፣ ረብሓ እንተልይዎ እየ ዝህበኩም፣ እንተዘይኮይኑ ዓረፍካ ኮፈል ተባሂልካ ኣለኻ ወይ ከዓ ተባሂለ ኣለኹ ማለት እዩ። ስለዚ ኣይንደልን፣ ምስ ከልኡና ተሓሲምናዮም ኢሉ። ምስ ከልኡና ተሓሲምናዮም፣ ምስ ከልኣኽናና ተሓሲምና ከይና ኢልና ስቕ ክንብል ማለት ድዩ? 21 21 ኣይትበሊ። እዚ ጉዳይ ነገራት ናይ ምሓዝን ወይ ከዓ ጥንቁቕ ናይ ምዃንን ናይ ዘይምዃንን ኣፈላላያት ኣለዎ። ኣካይዳኻ ሲ ብዝተፈላለየ ድሌት ኣለና ሓቀይ ዶ? በቃ ብድሌትካ ትኸድ ተለኻ ድሌቱ ፅድቂ ወይ ከዓ ፅቡቕ ስራሕ ዝኾነ ምናልባት ድንግል ኮይኑ ክፀንሕ ይኽእል እዩ። ድሌቱ እቲ ናይ ግዚኡ ዘሎ ሳቲስፋክሽን ዘገደደ ሰብ ከዓ ማለት ወይ ከዓ ዘይከኣለ ስለ ዘይከኣልካ ድማ ተሓፍረሉ እምበር ከም ግቡእ መሰልካ ኮይኑ ሲ ክሳድካ ቀኒዕካ እንዳዕዲዕካ ትዛረበሉ ኣይኮነን። 21 ክፍለ ዘመን ኣጓላት ደናግል ኮይነን ከም ዝውለዳ እያ ንፈልጥ ማለት እዩ። ዝተቐየረ ዋላ ሓንቲ ነገር የለን። New thing። So ከምዚ ክንብል ከለና ሲ እንዳሓሰብና ነውግዕ ዳህላክ እሞ እንታይ ዳ እዩ? ኣነ እንድሕር ዝኾነ ነገር ዘይህበኒ ኮይኑ ንማንም ሰብ ገለ ዋ ምስ ከበደክ ትህብዮ ዋ ኔርና ግድን ንሕና ተወሳኺትና። እሞ ሩስን እምኒ ድማ ክትእትውሉ ኮይንኪ እንታይ መዓት እግዚኣብሔር ይወደይ ሕማቅ ክተዛርበኒ እያ። ናይ ሎማዓንቲ ቪድዮ ነዚ እዩ ዝመስል። ኤኒወይስ ክቡራትን ፍትዋትን ተኸታቲልኩም ፅቡቅ ርእይቶ እናገደፍኩም ክትከዱ እየ ዝምሕፀነኩም ማለት እዩ። ፅቡቃት ርእይቶ ፀሓፉለይ። ሎኣም ቅነ ክኾነልኩም እምነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።